ተኸታተልቲ ሸፍ ባሕር ከመይ ቀኒኹም ንሎም ከዓ ቀላልን ጥዕምትን ዝኾነት ኣሰራርሓ ቅቅል ሒዘልኩም ቀሪበ ኣለኹ ሓቢርና ንስራሕ። ኣብዚ እኹል ዝኣኽለኒ ዝበልክዎ ናይ ስጋ መጠን ኣቕሪበ ኣለኹ። ፍረሽ ስጋ እዩ ከምዚ ትሪእዎ ዘለኹም። ካብኡ ቀፂለ ብረድስተይ ኣብዚ ኣዳልየ ኣለኹ። ናብዚ ክውስኸ እየ ከምዚ ገይረ ማለት እዩ። እዚኣ ድስቲ እዚኣ ብረድስቲ ማለት እዩ። ኣብ 20 ደቂቃ እያ ተብስል። ብጣዕሚ እየ ዝፈትዋ። ከምዚ ገይረ ማይ ክውስኽ እየ። ማይ ክበዝሕ የብሉን መጠኑ ዝሓለወ ክኸውን ኣለዎ ማለት እዩ። ምእንታን ጥዑም ክኸውን ማለት እዩ። ከምዚ ገይረ እቲ ዓፍራ ናይቲ ስጋ ወይ ከዓ ዘየድሊ ነገር ብመፅፈፊ ገይረ የፅልሎ ኣለኹ የወግዶ ኣለኹ ማለት እዩ። እዚ ትሪእዎ ዘለኹም ብደንብ ጌርና ነወግዶ ከምዚ ጌርና ማለት እዩ። ካብኡ ን20 ደቂቃ ዝኣክል ያው ከድኖ እየ ማለት እዩ። ክቁልፎ እየ። ቀፂሎ ኣብዚ ዘድልዩኒ ነገራት ኣዳልየ ኣለኹ። ሽጉርቲ፣ ፃዕዳ ሽጉርቲ፣ ለይሙን፣ ጉዕ ዘይመርርና ዝመርር ኣዳልየ ኣለኹ። ኣብዚ ከዓ ቀመማት ማለት እዩ። ዕርዲ ኣለኒ ኣብዚ ከምዚ ትሪእዎ ዘለኹም። ኣብዚ ከዓ ብላክ ፓፕሪካ ኣለኒ፣ ዝንጅብል ኣለኒ፣ ናይ ስጋ መጥበሲ ኣለኒ። ካብኡ ኣብዚ እውን ጠስሚ ኣዳልየ ኣለኹ። ኣብዚ ከዓ ስጋና 20 ደቂቃ በሲላ ኣላ ማለት እዩ። ከምዚ ትሪእዎ ዘለኹም በሲል ኢሉ ኣሎ ማለት እዩ። ብደንብ እዩ በሲሉ ከምዚ ኮይኑ ማለት እዩ። ካብኡ ቀመማተይ ክውስኾም እየ ናብኡ ማለት እዩ። ከምቲ ዓንትዎ ዝነገርኩም ናይ ስጋ መጥበሲ፣ ዝንጅብል፣ ጨው፣ ዕርዲ፣ ብላክ ፓፕሪካ እዚ ብሓደ ወሲኸየ ኣለኹ። ኦባ ቀፂልና ንእሽተይ ክንገድፎ ኢና ብደንብ ምእንቲ ትቕመም ምስቲ ስጋ ክበስል ከምዚ ትሪእዎ ዘለኹም ማለት እዩ። ቀፂለ ሽጉርቲና ፃዕዳ ሽጉርቲ ብከምዚ ዓይነት ከቲፈ ክውስኸሉ እየ። ፅቡቅ ገይረ ከቲፈዮ ኣለኹ ማለት እዩ። ካብኡ ብደንብ ገይረ ክሕብሮ እየ ምንታን ንእሽተይ ብስል ክብል ማለት እዩ። ናይቲ ፃዕዳ ሽጉርትን ቀይሕ ሽጉርትን ጠቕሚ ምእንቲ ጥዑም ክገብሮ ማለት እዩ። ምስኡ ሓቢሩ ንእሽተይ ኣብዚ ከዓ ሎሚን ፅሟቅ የዳሉ ኣለኹ ማለት እዩ። ቀፂሉ ኣብዚ ናይ ፅሟቅ ሎሚነይ ብከምዚ መልክዑ የዳልዎ ኣለኹ እየ። ካብኡ ናብዚ ዝበስል ዘሎ ቅመማት ዝወሰኽኩሉ ከዓ እቲ ጉዕ ከምዚ ከቲፈ ወሲኸየ ኣለኹ ማለት እዩ። ዳርጋ ኩሉ ቅመማተይ እንዳወዳእኹ እየ። ኣብዚ ከዓ ጠስሚ ወሲኸ ኣለኹ ንእሽተይ ጠስሚ ሽትኡ ክጥዕም ተዛሪብካ ኣይፅገብን። ከምዚ ንእሽተይ ሕይውን ክበስለለ እዩ። ካብኡ ናይ መወዳእታ ፅሟቅ ሎሚን ይውስኸሉ ከምቲ ትሪእዎ ዘለኹም ከምዚ ካብኡ ንእሽተይ ብሓደ ንእሽተይ ብስል ክብል ክገድፎ እየ ማለት እዩ። ከምዚ መልክዑ ሰሪሐ ኣለኹ ይሕብር ኣለኹ ኣብዚ ይሕብር ንእሽተይ ማለት እዩ። ማይ ጥራይ ክበዝሕ የብሉን ቅቅል ክንሰርሕ ከለና ምእንቲ ጥዑም ክኸውን ማለት እዩ። ከምዚ ትሪእዎ ዘለኹም ከምዚ ጌርና ብደንቢ ኩሉ ቅመማተይ ወሳሲኸ ወዲእ ኣለኹ። ኣብዚ ከዓኒ እንጀራና ኣዳሊና ኣለና ማለት እዩ። ከምዚ ክነዳሉ ከምዚ ጌርና ዝበሰለ ቅቅልና ናብዚ ነቕርብ ኣለና ማለት እዩ። ዋው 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 ይፍለ ሽትኡ ከምዚ ጌርና ኣዳሊና ወዳዲእና ኣለና። ሕጂ ክንበልዕ ኢና። ስለዚ ክቡራት ተኸታተልተይ ሽኮሪናታት ሰሪሕኩም ጣዕምዎ ክጥዕም መዓት እዩ። ብጣዕሚ ጥዑም ፍሉይ ማለት እዩ። ቀሊል እዩ ኣሰራርሕኡ እውን ብዙሕ ግዜ ኣይወስድን። ሞክርዎ።